ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 9 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ዞባ ማእከል ወለንታዊ ልግሲ ኣብ ምስሳን ትሕዝቶ ሃገራዊ ባንክ ደም ዓብዪ ኣስተዋጽኦ ይገብር ኣሎ። ኣብ ካናዳ ዝነብሩ ዜጋታት ኣህጉራዊ መዓልቲ ደቂ ኣንስትዮ ብማንዛ ጸንቢሎም። ኣብ ዞባ ደቡብ ቀይሕ ባሕሪ ጎዳእቲ ልምድታት ንምውጋድ ስልጠና ተዋሂቡ። ኣሜሪካ ዘተ ሰላም ኣፍጋኒስታን ክሳብ ዝዛዘም ኣፍጋኒስታን ብሓድሽን ጸንባርን መንግስቲ ክትመሓደር ዝብል ንድፊ እማመ ኣቕሪባ። መንግስቲ ብሪጣንያ ለብዒ ኮሮና ቫይረስ ንምቁጽጻር ብዝተወስደ ስጉምታት ተዓጽዩ ዝጸንሐ ኣብያተ ትምህርቲ ዳግማይ ክኽፈት ወሲኑ። ነዳዲ ዝጸዓነት መርከብ ኣብ ወሰናስን ማውሪሸስ ክትጽጋዕ ብምግዳዳ ላሕኪ ዝጠንቁ ብከላ ከየጋጥም ተሰጊኡ። ትሕዝቶ ሃገራዊ ባንክ ደም ንምስሳን ኣብ ዝተፈላለዩ ኣጋጣሚታት ጎስጓሳትን ኣስተምህሮታትን ክካየድ ምጽንሑ ዝፍለጥ እዩ። ከም መርኣያ ናይዚ ኸኣ ወለንታዊ ልግሲ ደም እናሰሰነ መጺኡ ኣሎ። ኣብ ዞባ ማእከል ብጉጅለን ብውልቅን ዝካየድ ናይ ምልጋስ ንጥፈታት ኣብዚ ቅንያት እዚ እውን ቀጺሉ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ማእከል ብውልቅን ብጉጅለን ዝግበር ወለንታዊ ልግሲ ኣብ ምስሳን ትሕዝቶ ሃገራዊ ባንክ ደምን ምምላእ ጠለባት ሆስፒታልን ዓቢ ኣስተዋጽኦ ይገብር ኣሎ። ብመሰረት ካብ ሃገራዊ ባንክ ደም ዝተረኽበ ሓበሬታ፣ ስፖርታውያን፣ ኣባላት ሓይልታት ምክልኻል፣ ሰራሕተኛታት መንግስቲ በብትካሎም፣ ከምኡውን ካልእ ውዳቤታት ዝግበር ወለንታዊ ልግሲ ደም እናዛየደ እዩ ዝመጽእ ዘሎ። ከም ኣካል ናይዚ፣ ደያኑ ኩዕሶ እግሪ ዞባ ማእከልን ኣባላት ሓይልታት ምክልኻልን ብ9 መጋቢት ተመሳሳሊ ተበግሶ ወሲዶም። ኣነ ንሳልሳይ ግዜ ይህብ ኣለኹ። ቅድሚ ሕጂ እውን ኣብ ማሕበር መንእሰይ ንህብ ነርና ኢና። ሕጂ እውን እዚ ተወዲብና ምስ እዚኦም ስፖርታውያን ኮይንና ንህቦ ዘለና ንኻልኣይ ግዜና ኢና ኣብዚ ንህብ ዘለና። ኣቐዲመ ኣነ ሂበ ነይረ። እዚ ንህቦ ዘለና ዕላምኡ ኸኣ ነቶም ጽጉማት ንምሕጋዝ፣ ነዴታት፣ ኣብ ዝተፈላለየ ንደም ዘድልዮም ኣሕዋትን ኣሓትን ስለ ዝጠቅም ኢና ንህብ ዘለና። ንጹር እዩ ዕላምኡ። ብውልቀይ ንከባቢ ሓምሻይ ግዜ ይህብ ኣለኹ። ብማሕበር ደረጃ ኸኣ ንካልኣይ ግዜ ተጠርኒፍና መጺና ኣብዚ ደም ንልግስ ኣለና ማለት እዩ። እዚ ናይ ደም ምልጋስ መደብ ብሓፈሽኡ፣ ኣጠቓልል ኣቢልና ክንገልጾ እንድሕር ደኣ ኮይና፣ እቲ ዝቐለለ ነገር ሂብካስ፣ እቲ ዝበለጸ ወይ እቲ ዝዓበየ ነገር ምርካብ እንድዩ። እቲ ዝቐለለ ነገር፣ እቲ ኣብ ኢድና ዘሎ ደም ለጊስና፣ እቲ ዝዓበየ ነገር ከኣ ብዓቢኡ እቲ መተካእታ ዘይብሉ ህይወት ከመይ ጌርና ንትክእ፣ ከመይ ጌርና ህይወት ሰባት ነድሕን ኢልና ብምሕሳብ፣ ነዚ መደብ እዚ ብደረጃ ማሕበር ወዲብና፣ ብቐጻሊ ክንህብ ጀሚርና ኣለና። ኣብ ማሕበር ወለንታውያን ለገስቲ ደም ኤርትራ ሓላፊ ጎስጓስን ሓበሬታን ኣቶ ምሕረተኣብ ኣርኣያ ንኤሪና ኣብ ዝሃቦ ሓበሬታ፣ በብደረጅኡ ብቐጻሊ ዝካየድ ጎስጓሳት ኣገዳሲ ተራ ይጻወት ከም ዘሎ ብምሕባር፣ ነቶም ደም ናይ ምልጋስ ተበግሶታት ዝወስዱ ዘለዉ ኣካላት ኣመስጊኑ። ቀጻሊ እናመጹ ደም ድልግሱ ንብሎም እንታይ ማለት እዩ? ብትካል ኣለዉ፣ ብስፖርታውያን ኣለዉ፣ ብዓርከ መሓዛ ኣለዉ፣ ብስድራ ቤት ኣለዉ ማለት እዮም። እዚኦም ናይዚኦም ንሪኦም ዘለና ኸኣ ብስፖርታውያን ብሓንሳብ ተጠርኒፎም ዝመጹ ዘለዉ ልዕሊ 30 ዝኾኑ መንእሰያት መጺኦምና ኣለዉ። እዚ ከምዚ ዓይነት ኣገባብ ሕጂ ምስቲ፣ ብፍላይ ኣብዚ ናይ ኮቪድ እዋን፣ ካልእ ሰብ ወፈያታት ናይ ገንዘብ ናይ ገለ ክገብር ከሎ እዚኣቶም ከኣ፣ ኣካሉ ኢልካ ክትወስዶ ትኽእል ኢኻ። ምኽንያቱ ኣብቲ ናይ ግዜ ኮቪድ፣ ንዕኡ ሪስክ፣ ብዝጥዕም ኣገባብ ብምግባር ማለት እዩ ወፈያታቶም ይገብሩ ኣለዉ ማለት እዩ። ኣብ ካናዳ ዝነብሩ ዜጋታት ኤርትራዊት ጓል ኣንስተይቲ ደራኺት መኸተን ልምዓትን ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብማንዛ ጸንቢሎም። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ኣብ ዘመሓላለፈቶ መልእኽቲ፣ ኤርትራውያን ደቂ ኣንስትዮ ብግብራዊ ተሳታፍነት ንዘረጋግጾ ዓበይቲ ዓወታት ብምጥቃስ፣ ኣብ ሓደስቲ ወለዶታት ብዝግበር ወፍርን ንዐአን ብዝፍጠር ምቹእ ዕድላትን ንምኹልዑን ናብ ዝለዓለ ጥርዚ ንምድያቡን ዕቱብ ጻዕርታት ይካየድ ከም ዘሎ ገሊጻ። እዚ ከምዚ ኢሉ እንከሎ፣ ኣብ ዝተፈላለዩ ከባቢታት ካናዳ ዝነብራ ኤርትራውያን ደቂ ኣንስትዮ ንቕሓተን ብምብራኽ፣ ውዳቤታተን ብምሕያልን መደባት መኸተን ልምዓትን ንምድንፋዕ ዘለወን ድልውነት ኣረጋጊጸን። ኣብ ዞባ ደቡባዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታት ንዝነጥፉ ኮሚቴታት ኣብ ስርሐን ዝሕግዘን ስልጠና ተዋሂቡ። እቲ ኣብ ዓሰብ፣ ጢዖን ዕድን ዝተዋህበ ስልጠናታት፣ ጎዳእቲ ልምድታት ብሓፈሻ፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ዘኸትሎ ጥዕናዊ ሳዕቤናትን ሕጋዊ ተሓታትነቱን፣ ከምኡውን መሰላት ህጻናትን ደቂ ኣንስትዮን ብመንጽር ማሕበራዊ ድሕነት የጠቓልል። ኣብ ዝሓለፈ ዓመታት ኣብ ዝተመርጸ ከባቢታት ብዝተኻየደ ኣፈናዊ መጽናዕቲ መሰረት፣ ተርእዮ ጎዳእቲ ልምድታት ኣብቲ ዞባ 81 ሚእታዊት ምዃኑ፣ ብፍላይ ድማ ክሽቦ ጓል ኣንስተይቲ ምሉእ ብምሉእ ከም ዘይተወገደ ክፍለጥ ስለ ዝተኻእለ፣ ጽዑቕ ጎስጓስ ክግበርን ትግባረ ዝወጹ ሕጋጋት ንምርግጋጽ ዕቱብ ምክትታል ክካየድን ኣገዳሲ ምዃኑ ተገሊጹ። ኣቦ ወንበር ዞባዊ ኮሚቴ ምውጋድ ጎዳእቲ ልምድታት ኣቶ ሕመድ ዓሊ ኣብ ዝሃቦ መብርሂ፣ ኣብ ዝሓለፈ ክልተ ዓመታት ጎዳእቲ ልምድታት ንምግታእ ብተናጸል ክካየድ ዝጸንሐ ስራሕ ብውህደት ከም ዝዕመም ከም እተገብረ ብምሕባር፣ ክሳብ ዓድታት ዝወርድ ናይ ምንቃሕን ምጉስጓስን ስርሓት ክካየድን ውጽኢቱ በብግዜኡ ክግምገምን ኣዘኻኺሩ። ነበርቲ ዓዲ ቀ ንኡስ ዞባ ጋላ ነፍሒ ብወፈራዊ ማእቶት ተወዲቦም ዘለዎም ባህርያዊ ጸጋታት ንምዕቃብ ዝተፈላለየ ንጥፈታት የሰላስሉ ኣለዉ። ወኪል ኤሪና ናዝሬት በይነ ዘዳለወቶ ጸብጻብ ሳምራዊት ሊቭያ ከተቕርቦ እያ። ኣብ ንኡስ ዞባ ጋላ ነፍሒ ነበርቲ ዓዲ ቀ ፍግረ መሬት ንምክልኻል ወፈረታት ምዕቃብ ማይን ሓመድን የሰላስሉ ኣለዉ። እቲ ኣካል ምድላው ንክራማ ዝኾነ ስራሕ ድሮ ካልኣይ ሰሙኑ ሒዙ ከም ዘሎን ዕለታዊ ልዕሊ 280 ጉልበት ይሳተፎ ምህላውን ዝሓበረ ኣካያዲ ስራሕ ምምሕዳር ከባቢ መርሓኖ ኣቶ ተኽለኣብ ክፍላይ፣ ናይ ማሽነሪ ደገፍ ምስ ዝረኽቡ ዝያዳ ውጽኢታዊ ስራሕ ክዓሙ ከም ዝኽእሉ ገሊጹ። እዚ ናይ ዓዲ ቀ ዘሎ ግድብ ንሰርሕ ኣለና። ብኣእማን እንዳገበርና ኣስታት 11 መዓልቲ ወሲዱ ኣሎ። ገና እውን ይቕጽል ኣሎ። ናይ ማይ ጸገም ኣለዎ እዚ ዓዲ። ማይ ጸገም ስለ ዘለዎ ነዚ ማይ ነዚ ህዝቢ እዚ ንኽርህዎ ተተኻኢሉ እውን ብመልክዕ ጀርዲን ንኸልምዕ እቲ መደብ። እዚ ምስ ተወድአ ኸኣ ንሕና ዲጋ ክግበረልና፣ ዲጋ ተገይሩስ ነቲ ዓዲ ብማይ ብጀርዲን ዝረብሓሉ። ዛጊት ልዕሊ 200 ሜተር ኪዩብ ከትርታት ከም ዝተሰርሐ ዝሓበረ ኣብ ቤት ጽሕፈት ሕርሻ ንኡስ ዞባ ጋላ ነፍሒ ክኢላ ምዕቃብ ማይን ሓመድን ኣቶ ስምኦን በሪህ ብግድኡ፣ ኣገዳስነቱ ርዱእ ስለ ዝኾነ ቀጻልነቱ ክወሓስ ኣዘኻኺሩ። ማይን ሓመድን እንተዘይ ዓቂብካ ዝኾነ ንጥፈታት ናይ ሕርሻ ከተካይድ ኣይትኽእልን ኢኻ። ስለዚ መጀመርታ ክግበር ዝግብኦ ምህርትና ክነዕቢ እንተኾይንና እንታይ ክንገብር ኣለና? ማይ ክነዕቅብን ማይን ሓመድን ክንዕቅብ ኣለና። ስለዚ ነዚ ብምርዳእ ድማ እዞም ዓዲ ናይ ዓዲ ቀ ነዚ ነገራት እዚ ስለ ዝተረድእዎ ድማ ሓደ ካብቲ ናይ ምዕቃብ ማይን ሓመድን ከትርታት ክሰርሑ ጀሚሮም ማለት እዩ። እዚ ከትርታት እዚ እንተተሰሪሑ እቲ ማይን ሓመድን ኣብ ቦትኡ ይዕቀበልና ኣሎ። ብኡ መንጽር ከኣ እቲ ናህና እቶታትነት ክነዕቢ ንኽእል ማለት እዩ። ነበርቲ ብወገኖም ነዚ መሬት ንምርጋእ ዝጀመሮ ወፈራታት ጸገም ስተ ማይ ሰብን ጥሪትን ንምፍታሕ ኣብ ዝካየድ ጻዕሪ እውን ከም ዝቕጽልዎ ኣረጋጊጾም። ሕጂ ዕላምኡ እዚ ነዚ ኣብዚ ዘሎ ሕርሻ እዚ ትሕተ ቅርጺ ዘሎ እዚ ጎልጎል እዚ፣ እዚ ማይ እዚ ኣብዚ ተዓጊቱ ጽባሕ ጸጋታትና ኣብ ሕርሻን ኣብ ልምዓት ናይ ሽንጭሮ ገረብኒ ንዑ እዩ ተበጊሱ ዘሎ ህዝቢ ተጠቃሚ እዩ። ዲጋ ክስርሓልና፣ ነቲ ዲጋ ከዓ ብሓይሊ ጉልበትና ንሰርሖ፣ ብሓይሊ ጉልበትና። እቲ ጉልበትና እንተ ደኣ ክንክሎ ዘይንኽእል ኮይንና ከዓ ሓገዝ መንግስቲ ክግበረልና፣ ማሽነሪ ክንድገፍ እዚኣ ንምሕፀነኩም። ዲጋ ማይና ዓቂብና በቲ ሓደ ጥሪትና ይጥቀማሉ፣ ህዝብና ከዓ ኩሉ ዋላ ጥሪትና ይኹን ንነብስና ከዓ ካብዚ ክንጥቀም ንኽእል ኢና፣ እቲ ማይ እንድሕር ተዓቂብልና ማለት እዩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ኣሜሪካ፣ መንግስቲ ኣፍጋኒስታንን ጉጅለ ጣሊባንን ኣብ ሓደ ስምምዕ በጺሖም፣ ሓድሽ ሕገ መንግስቲ ክሳብ ዝጸድቕን ምርጫታት ክሳብ ዝካየድን፣ እታ ሃገር ካብ ክልቲኦም ወገናት ብዝተመርጸ ሓድሽ መንግስቲ ክትመሓደር ዝብል ንድፊ እማመ ከም ዘቕረበ ተቓሊሑ። ብዘይካዚ፣ ኣብቲ ንመንግስቲ ኣፍጋኒስታን፣ ተቓወምቲ ፖለቲካውያን ሰልፍታትን ጉጅለ ጣሊባንን ዝሓለፈ ሰሙን ዝተቐረበ ንድፊ ሰፊሩ ከም ዘሎ፣ ተበጺሑ ንዘሎ ስምምዕ ምቁራጽ ተኹሲ ዝከታተል ሓባራዊ ኮሚሽን ክቐውም እዩ። ሃገራዊ ባይቶ ኣፍጋኒስታን እውን ወከልቲ ጉጅለ ጣሊባን ክጽንበርዎ ወይ ድማ ተወንዚፉ ክጸንሕ እዩ መንግስቲ ኣሜሪካ ኣሚሙ ዘሎ። እንተኾነ ግን ሓያሎ መሰረታውያን ነጥብታት ናይቲ ንድፊ እማመ ካብ ክልቲኦም ወገናት ተቓውሞታት ክገጥሞ ምጽንሑ ዝሕብሩ ተንተንቲ፣ ተቐባልነት ረኺቡ ኣብ ባይታ ክትግበር ዘሎ ተኽእሎ ትሑት ምዃኑ ይገልጹ ኣለዉ። መንግስቲ ኣሜሪካ ኣብ ኣፍጋኒስታን ኣዋፊርዎ ዘሎ ሰራዊት ክሳብ ዝመጽእ ወርሒ ግንቦት ምሉእ ብምሉእ ንኽስሕብ፣ ኣብ ለካቲት 2020 ምስ ጉጅለ ጣሊባን ዝተበጽሐ ስምምዕ ሰላም ቅድሚ ምብቅዑ፣ ዘተ ሰላም መንግስቲ ኣፍጋኒስታንን ጉጅለ ጣሊባንን ንምብርባር ጻዕርታት የካይድ ምህላዉ እዩ ዝሕበር። ከም ኣካል ናይዚ ድማ ላዕለዋይ ልኡኽ መንግስቲ ኣሜሪካ ኣብ ኣፍጋኒስታን ዛልማይ ኻሊልዛድ ኣብ ዝሓለፈ ሰሙን ምስ ወከልቲ መንግስቲ ጣሊባንን ተቓወምቲ ፖለቲካውያን ሰልፍታትን ተራኺቡ ተዘራሪቡ። ኣፈኛ ቤት ጽሕፈት ጉዳያት ወጻኢ ኣሜሪካ ብ8 መጋቢት ኣብ ዝሃቦ ጋዜጣዊ መግለጺ፣ ኩሉ ናብ ምኽታም ስምምዕ ሰላም ዘምርሕ ኣማራጺታት ክዝተየሉ መንግስቲ ኣሜሪካ ከም ዝድግፍ ብምሕባር፣ መሰረቱ ግን እቲ ስምምዕ ሰላም ብኣፍጋናውያን ዝምራሕን ብእኦም ዝውነንን ክኸውን ኣለዎ ኢሉ ከም ዝኣምን እዩ ኣነጺሩ። ምምሕዳር ፕረዚደንት ጆ ባይደን ነቲ ኣብ መንጎ ምምሕዳር ፕረዚደንት ትራምፕን ጉጅለ ጣሊባንን ዝተበጽሐ ስምምዕ ሰላም ክምርምሮ ምዃኑ ድሕሪ ምግላጹ፣ ልዑል ተስፋ ዝተነብሮ ስምምዕ ሰላም ኣፍጋኒስታን ኣብ ሓደጋ ወዲቑ ከም ዝጸንሐ እዩ ዝሕበር። መንግስቲ ኣሜሪካ፣ ጉጅለ ጣሊባን ብዝተበጽሐ ስምምዕ መሰረት ዘካይዶ መጥቃዕትታት ከም ዘየጉደለን ንሽበራውያን ጉጅለታት ናይ ምሕብሓብ ንጥፈታቱ ከም ዘየቋረጸን ክኸስስ እንከሎ፣ ጉጅለ ጣሊባን ብወገኑ ኣሜሪካ ንዝኣተወቶ መብጽዓታት ኣብ ግዜኡ ብዘይምትግባራ ቀንዲ ጠንቂ ናይቲ ብኢሱ ዘሎ ግጭት ኣፍጋኒስታን ምዃኑ እዩ ዝወቅስ። ኣሜሪካ ትማሊ 8 መጋቢት ናብ ክሊ ኣየር ማእከላይ ምብራቕ ደብደብቲ ነፈርቲ ከም ዝለኣኸት ካብቲ ከባቢ ዝተፈነወ ዜና ኣፍሊጡ። ቤት ጽሕፈት ምክልኻል ኣሜሪካ ብፔንታጎን፣ እቲ ስጉምቲ ኣብ ዞባ ማእከላይ ምብራቕ ረብሓታት ሃገሩን መሻርኽትን ንምውሓስ ዝዓለመ ምዃኑ ኣፍሊጡ ኣሎ። እቲ ተልእኾ ብዘይካዚ ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኣብ ኒውክለሳዊ ዘተ ከም ዘይትጽመድ ንእትገልጽ ዘላ ኢራን መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይእምቱ። ኣሜሪካ ኣብዚ ዓመት እዚ ጥራይ ናብቲ ዞባ ኣርባዕተ ግዜ ደብደብቲ ነፈርቲ ከም ዝለኣኸት ጸብጻባት የረድኡ። ነቲ ወተሃደራዊ ተልእኾታት ብትሪ ክትቃወም ዝጸንሐት ኢራን፣ ነዚ ናይ 8 መጋቢት ምንቅስቓስ ኣመልኪታ ብዛዕባ ዘውጸአቶ መግለጺ ዛጊት ሓበሬታ የለን። ምምሕዳር ፕረዚደንት ጆ ባይደን ኒውክለሳዊ ቅልውላው ኢራን ብዲፕሎማስያዊ መንገዲ ንምፍታሕ ከም ዝሰርሕ እኳ እንተገለጸ፣ ኣብ መንጎ ክልቲኣን ሃገራት ተፈጢሩ ዘሎ መሰረታዊ ፍልልያት እቲ ተበግሶ ብቐሊል ዝሰምር ከም ዘይመስል ተንተንቲ ይሕብሩ። ኢራን ንኒውክለሳዊ መደባታ ብዝምልከት ኣብ 2015 ዝተበጽሐ ስምምዕ ከተተግብር መጀመርያ ኣብ ልዕሊኣ ጸኒዑ ዘሎ እገዳታት ክለዓል ክትጠልብ እንኮላ፣ ኣሜሪካ ድማ ቅድሚ ምልዓል እገዳታት እቲ ስምምዕ ክትግበር እያ ትጽውዕ ዘላ። ኣብ ኤኳቶርያል ጊኒ ብ7 መጋቢት ኣብ ወተሃደራዊ መደበር ብዘጋጠመ ሓደጋ ነትጒ ናይ ዝሞቱ ሰባት ቁጽሪ ናብ ኣስታት 100 ክብ ከም ዝበለ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። በቲ ኣብ ከተማ ባታ ዘጋጠመ ሓደጋ ህሱያት ዝርከቦም ልዕሊ 600 ሰባት ቆሲሎም ብምህላዎም፣ ቁጽሪ ምዉታት ገና ክዛይድ ከም ዝኽእል እዩ ዝእመት ዘሎ። ብሰንኪ እቲ ብሚና ዝሰዓበ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ መንግስታዊ ጸብጻባት ኤኳቶርያል ጊኒ ሓቢሮም። እቲ ሓደጋ ኣብ ታሪኽ ሃገሩ ካብ ዘጋጠሙ ተመሳሰልቲ ሓደጋታት ዝዓበየ ክሳራ ዘውረደ ምዃኑ ዝገለጸ መንግስቲ እታ ሃገር፣ ግዳያት ንምርዳእን ዝዓነወ ትሕተ ቅርጺ ዳግም ንምህናጽን ኣህጉራዊ ደገፍ ሓቲቱ ኣሎ። መንግስቲ ብሪጣንያ ከም ኣካል ናይቲ ለብዒ ኮሮና ቫይረስ ንምቁጽጻር ዝተወስደ ስጉምታት ተዓጽዩ ዝጸንሐ ኣብያተ ትምህርቲ ዳግማይ ክኽፈት ወሲኑ። በዚ መሰረት ሚልዮናት ተምሃሮ ካብ ትማሊ 8 መጋቢት ናብ ኣብያተ ትምህርቶም ከም እተመልሱ ማዕከናት ዜና ኣቃሊሐን። ቀዳማይ ሚኒስተር ቦሪስ ጆንሰን ምኽፋት ኣብያተ ትምህርቲ ናብ ንቡር ማሕበረ ቁጠባዊ ህይወት ንምምላስ ንዝተወስደ ቀዳማይ ስጉምቲ ምዃኑ ብምጥቃስ፣ ለበዳ ኮሮና ቫይረስ ንምግታእ መምህራን፣ ወለድን ተምሃሮን ዕቱብ ጥንቃቐ ክገብሩ ጸዊዑ። ተምሃሮ ህይወቶም ንምድሓን ኣቐዲሙ ዝወጸ ቀጥዕታትን መምርሒታትን ከተግብሩ ቀዳማይ ሚኒስተር ጆንሰን ብተወሳኺ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ምሉእ ብምሉእ ክታበት ጸረ ኮሮና ቫይረስ ዝወሰዱ ወገናት ኣብ ኣባይቶም ብዘይ መሸፈኒ ኣፍን ኣፍንጫን ንጥፈታቶም ከሰላስሉ ከም ዝኽእሉ ማእከል ምቁጽጻር ሕማማት እታ ሃገር ኣፍሊጡ። ኣብ ኣሜሪካ ዛጊት ልዕሊ 30 ሚልዮን ሰባት ጸረ ኮሮና ቫይረስ ከም እተኸትቡ ጸብጻባት የረድኡ። ኣብ መወዳእታ 2019 ብዝተኸስተን ገና ዘይተገትአን ለበዳ ኮሮና ቫይረስ ብደረጃ ዓለም ዛጊት ኣስታት 118 ሚልዮን ሰባት ከም እተለኽፉን ልዕሊ 2.6 ሚልዮን ከም ዝሞቱን ይግለጽ። ልዕሊ 1300 ቶን ነዳዲ ዝጸዓነት ዋነት ብሕታዊ ኩባንያ ቻይና ዝኾነት ናይ ጽዕነት መርከብ ኣብ ወሰናስን ማውሪሽየስ ብዘጋጠማ ሓደጋ ብማዕበል ተገፊዓ ናብ ገማግም ብምጽግዓ ላሕኩ ነዳዲ ዝጠንቁ ብከላ ኣከባቢ ከየጋጥም ዓቢ ስግኣት ተፈጢሩ ከም ዘሎ ተሓቢሮም። መንግስቲ ማውሪሽየስ ሓይሊ ባሕርን ኣሃዱታት ሲቪላዊ ድሕነትን ብምውፋር ከጋጥም ዝኽእል ላሕኩን ሳዕቤናቱን ንምክልኻል ጻዕርታት የካይድ ከም ዘሎ ዝጠቐሱ ጸብጻባት ድሮ ዘንሳፍፍ መጋረዲ ከም ዝዘርግሐ ኣፍሊጦም። ኣብ ዝመጽእ መዓልታት ድማ ካብ ኣርባዕተ ክሳብ ሓሙሽተ መዓልታት ዝወስድ ነቲ እታ መርከብ ጸይራቶ ዘላ ነዳዲ ናብ ካልእ መኸዘኒ ናይ ምስግጋር መስርሕ ከም ዝጅምር ዝሓበረ መንግስቲ ማውሪሽየስ ንጠንቂ እቲ ሓደጋ እውን ክምርምር ምዃኑ እዩ ገሊጹ ዘሎ። ኣብ ወርሒ ሓምለ 2020 ልዕሊ 4000 ቶን ዘይተጻረየ ነዳዲ ዝጸዓነት ዋነት ጃፓናዊ ኩባንያ ዝኾነት ናይ ጽዕነት መርከብ ኣብ ወሰናስን ማውሪሽየስ ብዘጋጠመ ተመሳሳሊ ሓደጋ ኣብ ክልተ ብምግማዓ ብከላ ከም ዝሰዓበ ይዝከር። ሰፊሕ ክፋል ቁጠባ ናይዛ ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ምስ ገማግም ባሕሪ ኣብ ዝተኣሳሰር ቱሪዝማዊ ንጥፈታት ዝምርኮስ ብምዃኑ፣ ዝኾነ ዘጋጥም ብከላ ኣብ ቁጠባኣ ልዑል ጽልዋ ከም ዘለዎ እዩ ዝሕበር። ኣብ ሰሜናዊ ምዕራብ ኣልጄርያ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ዕንወት ከም ዘውረደ ተቓሊሑ። በቲ ባህርያዊ ሓደጋ ክልተ ቆልዑ ዝርከብዎም ብውሕዱ ሸውዓተ ሰባት ከም ዝሞቱን ካልኦት ሓያሎ ደሃዮም ጠፊኡ ከም ዘሎን ዝገለጹ ሰብ መዚ ኣልጄርያ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ሓያሎ መካይንን ትሕተ ቅርጺ መጓዓዝያ ምድርን እውን ከም ዝዓነወ ማዕከናት ዜና እታ ሃገር ኣቃሊሐን ኣለዋ። እዚ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢታት ኩነታት ኣየር ከም ዘሎ ዝሕብሩ ሰብ መዚ ኣልጄርያ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩን ኣብ ተኣፋፊ ከባቢታት ዘለዉ ናብ ውሑስ ቦታ ክግዕዙን ጸዊዖም። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም።